ኣብ ዓባይ ብሪጣንያ ተቐመጡ መሰል ናይ ዕቑባ ዝተውሃብኩም ሰባት ወይ ከዓ ሬፊጂ ዝተውሃብኩም ሰባት ብፍላይ መንግስቲ ዓባይ ብሪጣንያ ነቲ መሰል ምጥርናፍ ስድራ ቤታት ጠጠው ኣቢልዎ ይርከብ ኣሎ ነቶም ካልኦት እውን ብዙሕ ለውጥታት ኣብ ምጥርናፍ ስድራ ቤታት መንግስቲ ኣተኣታት ይሎ እዚ ዳርጋ ናይ ገንዘብ ሕቶ እንዳኾነ ይኸይድ ኣሎ ንኣብነት ሓደ ሰብ እንተደኣ ሰበይቱን ክልተ ደቁን ከምፅእ እንተደኣ ኮይኑ ኣታዊኡ ዓመት 29000 ክኸውን ኣለዎ ነቲ ናይ ሰበይቱን ናይ ክልተ ደቁን መምልኢ ቅጥዒ ወይ ከዓ ናይ ኣፕሊኬሽን ፎርም ጥራሕ ከዓ 13000 ፓውንድ ክወስደሉ እዩ ማለት እዩ እቲ ጽቡቕ ነገሩ ግን ንመንግስቲ ዓባይ ብሪጣንያ ናብ ቤት ፍርዲ ኣቕሪብዎ ዘሎ ትካል ናይ ግብረ ሰናይ ወይ ናይ ቻሪቲ ኦርጋናይዜሽን ሴፍ ፓሴጅ ኢንተርናሽናል ይበሃል ማለት እዩ እዚ ሴፍ ፓሴጅ ኢንተርናሽናል እንታይ ልዩ ዝጣበቕ ዘሎ እንተደኣ ናይ ዕቑባ መሰል ሂብኩሞም ሕጋዊ ግዴታ ኣለኩም ስድራ ቤቶም ከተምፅዎም ብምባል ይጣበቕ ኣሎ እቲ መስርሕ ቤት ፍርዲ ክሳብ ሕጂ ይቕፅል ኣሎ ብዛዕባ ናይ ዩኬ ኣገደስትን ጸለውትን ኣርእስትታት እነምፃሎም እዚ መደብ እዚ መደብ ማህደር ኔትወርክ እዩ ንምሉእ ትሕዝቶ ናይዚ ቪድዮ ኣብ ማህደር ኔትወርክ ኣብ ዩቲዩብ ክትከታተሉ ትኽእሉ ኢኹም እንተደኣ እዚ ቪድዮ እዚ ጠቃሚ ኣገዳሲ ኢልኩም እንተደኣ ሓሲብኩም ሼር ላይክ ክትገብርዎ ተስፋ ንገብር